እዙይ ሬዲዮ ኤረና ድምፅ ራዲዮ ኤረና እዩ። ዕለታዊ ዜና ብትካል ስደተኛታት ሕቡራት ሃገራትን ብውልቅን ናብ ዝተፈላለዩ ሃገራት ክጣየሱ ጉዳዮም ተወዲኡ በረራ ጥራይ ክጽበዩ ዝጽንሑ 10ታት ኤርትራውያን ስደተኛታት ኣብ ኢትዮጵያ መውጽእ ቪዛ ተኸልኪሎም። ኣብዚ ሳልስ እዚ ብመገዲ IOM ናብ ካናዳ ካብ ዝተበገሱ ኣሳት 40 ዝኾኑ ኤርትራውያን ስደተኛታት እቶም ልዕሊ ፍርቂ መውጽእ ቪዛ ተኸልኪሎም ኣብዚ ዝነበርዎ ክጽንሑ ተሓቢርዎም ኣሎ። መንግስቲ ኢትዮጵያ ነዞም ኣብ አዲስ አበባን ካልኦት ከተማታትን ነዊሕ ዓመታት ዝተቐመጡን ብትካል ስደተኛታት ሕቡራት ሃገራት ናይ ምጥያስ ዕድል ዝረኸቡን ገሊኦም ድማ ብምጥርናፍ ስድራ ቤታት ዝተበገሱን ኤርትራውያን ስደተኛታት ናይ መውጽእ ቪዛ መሰናኽል ዝገብረሎም ዘሎ ምኽንያት ኣይተፈልጠን። ይኹን እምበር ምስ ተቃወምቲ ውድባት ኤርትራን ሕወሓትን ርክብ ዝነበሮም ንምጽራይ ክኸውን ከም ዝኽእል ሓደ ወገናት ግምታቶም ይህቡ። መንግስቲ ኢትዮጵያ ኣብ ክልል ትግራይ ኣብ ዝርከብ ማዓስከራት ተዓቂቦም ዝጸንሑ ኣሳት 100,000 ኤርትራውያን ስደተኛታት ካብ ሕቡራት ሃገራት ህጹጽ ሓገዝ ከይረኽቡ ከልኪሉ እዩ ዘሎ። ኣብ ርእሲ እዚ እቲ መንግስቲ ተቃወምቲ ኤርትራዮም ንዝበሎምን ምስ ሕወሓት ርክብ ነይርዎምን ኢሉ ንዝጠርጠሮም ኤርትራውያን ይሃድን ከም ዘሎ ኣቐዲሙ ተቐሊሑ እዩ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኤርትራ ትርከበን 10 ሃገራት ብዝፍጽምኦ ምግሃዝ ሰብኣዊ መሰል ሃይማኖታት ኣብ ዘተሓሳስብ ደረጃ ከም ዝርከባ ገሊጹ። ንሱ ብትዊተር ኣብ ዘርግሖ መልእኽቲ ተን መሰል ሃይማኖታት ብምግሃዝ ዝተፈልጠ ሃገራት ኢሉ ዝጠቐሰን 10 ሃገራት ኤርትራ፣ ስዑዲ ዓረብ፣ ኢራን፣ ናይጄርያ፣ በርማ፣ ቻይና፣ ሰሜን ኮርያ፣ ፓኪስታን፣ ቱርክሜኒስታንን ታጃኪስታንን እየን። ኤርትራ ትርከበን 9 ሃገራት ንሓያሎ ዓመታት ኣብዚ መዝገብ ዝጸንሓ ክኾና ከለዋ ኣብዚ ዓመት ድማ ናይጄርያ ተጸንቢራተን። በንጻሩ ብዝዝርዝር ብቐጻለ ትጥቀስ ዝነበረት ሱዳን ኣብዚ ዓመት እዚ ተኣልያላ። ለዝሓለፈ 15 ዓመታት መሰል ሃይማኖታት ብምግሃዝ ምስ ቀዳሞት ትጥቀስ ኤርትራ ዝሓለፈ ሰሙን ን26 ዓመታት ዝተኣስሩ ኣመንቲ መሳኽር ጀሆባ ፈቲሐያ። ይኹን እምበር ሕጂ እውን ኣብ ኤርትራ ማይት ኣመንቲ ክርስትናን ምስልምናን ብሰንኪ ዝኽተልዎ እምነትን ሃይማኖታትን ተኣሲሮም ይርከቡ። መንግስቲ ኢትዮጵያ ኣብ ክልል ትግራይ ዝተወልዐ ኩናት ብናጻ ኣካል ክጻረ ድሌት ከም ዘይብሉ ገሊጹ። ኣፈኛ መንግስቲ ኢትዮጵያ ሬድዋን ሁሴን ኣብ ዝሃቦ መብርሂ እቲ መንግስቲ ከጻርዮ ዓቕሚ ሲኢኑ ሓገዝ ምስ ዝሓትት ጥራይ ናይ ወጻኢ ኣካል ከኣቱ ከም ዘፍቅድ ኣመልኪቱ። ኣብ ትግራይ ልዕሊ 1 ወርሒ ቁፂሩ ብዘሎ ውግእ ሞት ሽሓት ሰላማውያን ሰባትን ከቢድ ዕንወት ንብረትን ከም ዘሰዓበ ዝጥቀስ። ይኹን እምበር ብናጻ ኣካል ክረጋገጽ ኣይተኻእለን። ሰራዊት መንግስቲ ብዝኣተወን ከተማታት ትግራይ ካብ ጎረባብቲ ዓድታት ዝመጽእ ህዝቢ ብምልሻታት ተሓጊዞም ቁልዑ ዝምታ ይፍጽሙ ከም ዘለዉ እውን ይግለጽ እዩ። እዚ ከምዚ ኢሉ እንከሎ ብዘይ ፍቓድ መንግስቲ ኣብ ትግራይ ይንቀሳቐስ ነይሩ ንዝበሎ ወኪል ሕቡራት ሃገራት ተኽሲ ከም ዝኸፈተ መንግስቲ ኢትዮጵያ ተኣሚኑ። ኣቶ ሬድዋን ሁሴን ኣብ ዝሃቦ መብርሂ እቲ ወኪል ሕቡራት ሃገራት ብተኽሲ ደው ድሕሪ ምባሉ ንዝተወሰነ ሰዓታት ኣብ ቀይዲ ምጽንሑ እውን ገሊጹ። ወኪል ሕቡራት ሃገራት ብዛዕባ እቲ ኣብ ማዓስከር ሽመልባ ዘሎ ኩነታት ኤርትራውያን ስደተኛታት ንምዕዛብ ይጓዓዝ ከም ዝነበረ እዩ ጠቒሱ። ዜና ኣብዚ ይፍጸም። ሬዲዮ ኤረና ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺልና መሰል ዶበልኩም በሉ ናተይክዕለኩም ብዝብላ ርእስቲ ቅድሚ ሕጂ ኣብ ሬድዮ ኤረና ተቓሊሑ ዝነበረ ጽሑፍ ሒዝናልኩም ክንቀርብ ኢና። ሰናይ መከታል። ሬድዮ ኤረና ናጻ ድምፂ ኤርትራውያን። መሰል ዶበልኩም በሉ ናተይክዕለኩም። ጋዜጠኛ ብስደት ወርሒ ለካቲት 2009 ክልተ ሲሶ ተላዒሉሉ ምንባሩ ኣጸቢቐ ዝክሮ መን ከም ዝደወለለይ ኣይዝክሮን። ኣቦ ፍሉጥ ኮሜድያን ግርማ ዮሃንስ ሳንዲያጎ ከም ዝዓረፉ ብምንጋር ቀብሪ ንጽባሒቱ ኣብ ዓዶም መንበይቶ ከም ዝፍጸምን ቀባሮ ትጽዕን ኣውቶቡስ ካብ ሲኔማ ዝመራ ከም ትብገስን ነገረንሞ ኣነ እውን እቲ ሓበሬታ ንኻልኦት ኣሰጋጊረ ንጽባሒቱ ኣብ ሲኔማ ዝመራ ተኣኻኸብና። ዚንጎ ዝናሕሳ ኣረጊት ኣውቶቡስ መረቓ ከም ዝወድአስ ዘረጋግጽ ሕጭጫ እናስምዐት መጸትና። ብዘይካ ከምዚ ኸማይ ንጣር ዝበዝሑ ነቲ ኣውቶቡስ ዝመልእዋ ማሕበረሰብ ሲኔማ ዝመራን ከባቢያን ዝኾኑ ኣብ ዓውዲ ስነ ጥበብን ዙርዩን ዝነጥፉ ነበሩ። ሓማድ ጸዳፍ ቁልቁልን በይቶ በቲ ኣረጊት ኣውቶቡስ ክንወርዶ ኸለና የማነ ጸጋም ኣዛብላኣ ስለ ዝየቕሰነና ከይትኽዕወና ፈራሕና።
ኣብ ጎልጎል ምስተራገፍና ብኻልእ መኪና ዝመጸ መሳርሕተይ ዝነበረ ቅርቢሉ ብምንታይ ናብቲ ቀብሪ ከም ዝመጸኹ ሓተተኒ ነታ ዝመጸኹላ ኣውቶቡስ ልዕሊ ዕድሚኣ ኣእሪገን ሻቁለተይ ወሲኸን ኣዘንተኹሉ ዕላል ዝፈቱ ተጻዋታይ ወዲ ሽዑ እሞ ሕጂ ክትምለስ ከለኺ ሓንቲ ትማልኣክ ላንድ ክሩዘር እንተትረኽብስ እንታይ ምበልካ ሓተተኒ ንስኻ ከይጽልኣካን እዩ ናይ መን ላንድ ክሩዘር ካበይ ክትረክብ ኢለዮ ናብ መማጽእተይ ክጽምበር ብግስ ምስ በልኩ ኣርክብ ኣቢሉ በለንሕና ብላንድ ክሩዘር ኢና መጺና ምሳና ክትምለሲ ድሕሪ ቀትሪ ኣብዛ ቦታ መጺ ክንጽበየኪና ብለኒ እሞ ተሰማማዕና እቲ መቓብር ኣብ ጎቦ ወፂኻ ነበረ እሞ ምስቶም ናብቲ ጎቦ ዝደየቡ ስለ ዝነበርኩ ኣብ ምምላስ ድማ ዳሓርኩ ተስፋ ላንድ ክሩዘር ረኺበ ከም ዘሻረኹ ዘይፈለጡ መማጽእተይ ሓንቲ ሰብ ተሪፋላ ኢሎም ንኣውቶቡስ ጠጠው ኣቢሎም ኣጸንሑኒ ንመሓዛይ ቦርሳ ይቐብልኒ ምሳኹም ኣይምለስነ ላንድ ክሩዘር ረኺበ እንተበልክዋ ኣውቶቡስ ንዓይ ተሪፋይላ ጠጠው ከም ዘበለታ ብምንጋር ሰላሒለ ናብቲ ኣውቶቡስ ክዲብን ካልኦት ከይሰምዑንን ገንሓትኒ ተመላለስና ክነግራይ ለምስ ደየብኩ ማዕጾ ኣውቶቡስ ተዓጽዩ መጽያተ ተሪፋ ዝነበረት ተባሂሉ መራሕ ኣውቶቡስ ንእለቱ ተበገሰ እዞም ብላንድ ክሩዘር ንቐብሪ ዝኸዱ ጸሓፍትን ጋዜጠኛታትን ኣብታ ዝተቋጸርናያ ንዓይና ትጸበዩን ከለዉ ኣነ በተዓጠጥ ትብል ኣረጊት ኣውቶቡስ ዓቐበትን ቤቶ ወፀ ነበርኩ ኣስመራ ምስ በጻሕኩ ክሳብ ሰብ ዝጸርር ከም ዝተጸበዩንን ርኢኹም ማዶኢሎም ከም ዘጣየቁን ፈለጥኩን ተሻቐልኩን ጌጋ ክልኣለይ እምበር እቲ ቀብሪ ሰሉስ ነይሩ ረቡዕ ኣይተረኸብናን ሓሙስ ኣብ ስራሕ ከለኹ ክድውለሎም ክብል ሓደ ሰብ ሰምዓኒ ናብ መን ኢኸ ክድውል ክትብል ጸኒሕኪ ሰንቢዱ ሓተተኒ ንእከለ ክድውለሉ እሞ ቐሬታ ክሓልቶ ቅድሚ ትማሊ ኣብ እምቤቶ ነዊሕ ተጸብዮሙኒ ኢለ ዘረባይ ከይወዳእኩ ግደፍዮም ናይ ቅድሚ ትማሊ ናይ ሎም ከንታይ ትፈልጥዮ ኣለኪ ሓተተኒ ሓንቲ ከም ዘይፈለጥኩን ሓበሬታ ቀልጢፉ ከም ዘይበጽሓንን ምስ ረጋገጸ ሽዑ መዓልቲ ከም ዝተኣስሩ ድምፁ ኣትሕት ኣቢሉ ኣርዳኣኒ ትምህርትን ዓበይቲ ዝነበሩ ኩሎም ጋዜጠኛታትን ጸሓፍትን ዋላ ብኡ ዝመጸ ጋሻ በጻሒ ከይተረፈ ከም ዝተኣስረ ካብ ሚኒስትሪ ዜና ከዓ በዓል ኢሳቅ ኣብርሃም ሙሉ ብርሃን ሃብተ ገብርኤል ግርማይ ኣብርሃም ሃብተ ማርያም ነጋሲ ወዘተ እቲ ዝርዝር ኣስማት ናይቶም ሞያውያን ኣሰንባድን ነዊሕን ነበረ በዓል መለስ ንጉሰ ዝርከብዎም ስነ ጥበበኛታት ናይ ስነ ጽሑፍ ትምህርቲ ይህቡ ስለ ዝነበሩ ኣብኡ ሰልጠነት ንእሽቶ ሓፍተይ ሰርቲፊኬት ከዳልወላ ስእላ ከምጽኣሎም ጋዜጠኛ ኢሳቅ ኣብርሃም ሓቲቱኒ ስለ ዝነበረ ዝበለኒ ክገብር ቃልኣት የሉ ነበርኩ ብድምፅን ኣናባን ኣጸሓሕፋን ጋዜጠኛን ገጣምን ግርማይ ኣብርሃም ኣዝየ ምሰጥ ስለ ዝነበርኩ ንሓድሽ መደበይ ኣዳልዮ ዝነበርኩ ሎጎ ብድምፁ ክመልኣለይ እውን ተቋጺርና ነበርና ብድርኡ ምስ መሓዛይ ካብ ሃገራዊ ባንክ ወፂና ኣብ ከባቢ እንዳኣልፋ ምስ በጻሕና ኣንቲ ትርኢ እንዲኺ እንቋዕ በሊ ካብታ ብሽክለታ ይወደቐ እቲ ኣብ ቴሌቪዥን ዝገጥም ንፍዖዲ እቲ እኳ ኩሉ ግዜ ንእከለ መስል ዝብለኪ ተጠውዩ ሰላም ኢሉኪ ኣይመለስ ኩሉን ኣነ እኳ ብርእሰይ መሊሰሉ ስለ ዘይፈልጠኒ ንዓኸዩ ዝጥምት ነይሩ ኣብ ቅድሜና እኮ ተገቲሩ ጸኒሑ ከመልኪ ትርእዮን ንኹሉ ትርእን እቲ ዓይኒ ክዳ እንታይ ትርእሉ ናይቲ ኩሉ እዋን እሞ ክዘበልኳ እሉ ኸውፃእትለይ ንመለስ ንጉሰውን ምስ ረኸብኮ ከም ዘይረኣኽዎ ክናዘዝ መዲበ ነበርኩ ኣይርከብኮን ሓሙስ ኩሎም ተኣሲሮም ሰማዕኩ እንታይም ኣቢሶም ሰብ ከማይ ስለ ዝኾኑ ጥራይ ሓተት ኩሎም ሕሾኽሾኽ ቤላቤለው ንቐጽሪ ሚኒስትሪ ዜና ኣናወጾ እቲ ጉዳይ ናይ ሓደ ክልተ ሰብ ዘይኮነ ናይ ዓብ ትካልን ኣብ ተመሳሳሊ ሞያ ዝነበርናን ስለ ዝኾነ ከገድሰኒ ግድን ነበረ ተሓቲቱ ዝምልስ የለን ከም ሰባትን ከም ሞያውያንን ብእኩባቶም ተሓፊሶም ስለ ዝተኣስሩ ካብ መዓልታት ዝሓልፍ ስለ ዘይመሰለና መዓልታዊ ድሃዮም ኣጣየቕና ክንድኡ ዝኣክል ብዙሕ ሰብ ተኣኪቡ ተሓባቢሩ ኣብ ገበን ክዋፈር ፈጺሙ ስለ ዘይከኣል ንጹሃት ግዳይ ኮይኖም ከም ዘለዉ መጽናዕቲ ዘድልዮ ይነበረን እቶም ንኤርትራ ዝጻብኡ እኮ በቶም ሰብ ዘይጥርጥሮም ንጹሃት ዝመስሉ ገይሮም እዮም ዝሰርሑ ንስኺ ከዓ ትረቂቕ ናይ ፖለቲካን ስለያን ፀጥታን ስራሕ ኣይትፈልጥዮን ኢኺ ኣብ ዘይትፈልጥዮ ጉዳይ ክትዛረብ ዘለኺ ብምባል ሓደ ዓቢ ስልጣን ክምጠወሉ ዘንባሆቕ ዝነበረ ገዲም ተጋዳላይ
ብዛዕባኦም ጽቡቕ ምሕሳብን ምዝራብን ከቋርጾ ተማሕፀነኒ። መን ይኸሳሲኦም? መን ይኸኣሳሪኦም? እዚ እውን ካብቲ ዘይሕተትን ዘይመለስን ኣዝዩ ነውሪ ኣርእስቲ ነበረ። ካልኦት እንተተበዲሎም ንስኻ ከም ተበደልካ ክትርዳእ ትምህርቲ ወይ ብልሒ ኣይድልዮን እዩ። ወፃዕና መሊኡ ከም ዝፈሰሰ ደምደምኩን ሕጂ ኸናበይ ኣብ ዝብል ኣብ ጫለዳ ሓሳብ ተዋጠርኩን። ኣይደንጎኹን ግን ነቲ ሓሳብ ሰብ ፍቓድ ኣምላኽ ግዲ ተወሲኽዎ ብዘይተርፍ ናይ ቤተሰብ ጉዳይ ካብ ኤርትራ ምስ ወጻኹ ኣይተመለስኩን። እዞም ጋዜጠኛታትን ጸሓፍትን ካብ 4 ክሳብ 6 ዓመታት ተኣሲሮም ንገሊኦም ክምርምርዎም ከለው ካብ ዘቕረቡሎም ሕቶታት ከዓ ምሳይ ዝነበሮም ዝምድና ዝምልከት ነበረ። እቶም መርመርቶም ኣብዚ ዓለም ምፍጣረይ ዝፈልጡ ይነበሩን። መንዳ እዩ ኸሲሱኒ። ዕድመን ጥዕናን እንተሂቡና መሬት ምስ ወግሐ ክንጸዋጸብ ኢና። እቲ ዝገርም ንሶም ንእሱራቶም ብዛዕባይ ክሓትዎም ከለው ኣነ ከዓ ዳሓና ኣለኹ ኢለ ኤርትራ ዓደይ ጥራይ ዘይኮነት ናተይ እናመሰለትኒ ነቲ መንግስቲ በቲ ዝደልዮ መንገዲ ዓቕመይ ዘፍቀዶ ብቐንዕና ሰርሕ ነበርኩ። ምርቓ ወለዲ ጸኒሑኒ ግዲ ኮይኑ ግን ብሕልምን ብግህዶን ምስ ውሽጠይ ተማኺረ ልክዕ ከምቲ ጡብ ዝገድፍ ቆልዓ ዝገብሮን ዝወርዶ ሙግዳእን ንኹሉ ቓንዛ ተጸሚመን ተቐቢለን ናብ ኤርትራ ኸይመለስ ወሰንኩ። ዋላ ፈርኔሎ ጥራይ ወኒነ ህይወተይ ተውሕሰኒ ዓዲ ዘላትኒ ኣብ ዝመስለኒ ዝነበረ እዋን ወፃእ ሃገር ዲፕሎማት ኮይነውን ኣይቅመጦ ንብል ከም ዘይነበርኩ ናይ ስደተኛ ስታቱስ ኣብ ዘይብለይ ደረጃ ክገጥሞ ነቐልኩ። መበገሲ ውሳነይ ናብ ካልኦት ካብ በጽሐስ ጽባሕ እውን ናባይ ምብጽሑ ኣይተርፎን እዩ ካብ ዝብል ግምት እምበር ድሮ ኣባይ በጺሑ ገመድ ኣብ ክሳደይ ከም ዝኣተወውን ይፈልጥ ኣይነበርኩን። ካልኦት እውን ከም ዝናተይ ድቦላ ከም ዝወድቖም እቲ ርሑቕ ጭቡጥ ሽዑስ ኣብ ኢደይ ደኣ ጨበጥክዎን ሓስክዎን። እቲ ዘባህርር ሕልሚ ተጋህደ መሰል ብሰላም ኣብ ዓደይ ምንባር ተመንዚዐ ዝወለድክዎም ከይዕቢ ተሓዲገ ደቀይ ኣደብ ዘድልዮም ዕድመ ዘኽቲሞም እቲ ኽሳራ ስፍሪ ኣልቦ እዩ። ብዝኾነ ዋጋ ከዓ ፈጺሙ ዘይጽገን እዩ። هذه إذاعة إرنا. هنا إذاعة إرنا الدولية. ክልተ ወይ 3 ዓመታት ቢሉ ይገብር ሓደ ወኪል ህግደፍ ዝኾነ ተጋዳላይ ደው ኢሉ ነቲ መንግስቲ ኤርትራ ብኮሚሽን ሰብኣዊ መሰላት ዝተኸሰሰሉ ምካስ ሰብኣዊ መሰላት ኣንጻሩ ዝምላእ ፎርም መልኤ ክፍርመሉ ነገረኒ። ኣብ ክሊ ዕድመ ደቀይ ዝርከባ ደቁ ብማዕርፎ ነፈርቲ ስመራ ውፅኡ ኣብ ሕቑፉ ኣማሚቑ ይዛርበኒ ከም ዘሎ ግዲ ዘኪረ ነዲደ ቃልቃል ክብል ግዜ ወሰደለይን። ኣነስ ኣብ ኤርትራ ሰብኣዊ መሰል ኣሎ ኢለ ክፍርም ተሓተኒ ኣለኻ? እንታይ ኮይነ ደቀይ ደርቤ ብዝዓዲ ዘለኹ? ኣይትፈልጠንን ኢኻ። ናይ ገንዘብ ሰብ ኣይኮንኩን። እቶም መሳርሕተይ እኳ ዳሓና ኣለና ኢሎም ምስ ወፈርዮም ተሓፊሶም ተኣሲሮም። ብዛዕቦም ትፈልጦ ሓበሬታ ኣለካ? ኣብ ኤርትራ ነናቶም ቤት ፍርድን ቤት ማእሰርትን ዘለዎም ጉባልላት እኳ እዮም ተፈጢሮም። ኤርትራ እኳ ኣብ ምሕረቶም እያ ወዲቓ ዘላ። ህዝቢ እኳ ካብ ባዕዳውያን ገዛእቱ ዘይረኸቦ ግፍዒ ዝወርዶ ዘሎ ኢለ ናይ ከብደይ እናውፃእኩ እዚ ትብልዮ ዘለኸ ኩሉና ንርድኦ እንድዩ? እቲ ብተጻባእቲ ኤርትራ ወሪዱ ዘሎ ክስ ግን ዝተፈለዩ ክብል ምስ ጀመረ ኮሊፈ ኣንታ ሓውና ነዞም ትብሎም ዘለኻ ስራሕ ዝፈጠረሎም መንግስቲ ኤርትራ እዩ። መንግስቲ ኤርትራ ስራሕ ንዝቆፀሮም ኣነ ኾነ ካልእ ካብ ስራሕ ከውጾም ኣይክእልኒ። እታ መፍትሕ ምስ መንግስቲ ኤርትራ እያ ዘላ። መንግስቲ ኤርትራ መሰል ህዝቡ ምስ ኣኽበረ ብኻልኦት እንተተኸሲሱ እዚ ትብሎ ዘለኻ ኢሜይል ኣበይ ኣሎ ኢለ ክሓተካየ ኣብ ዝብል ምስ በጻሕኩ ድሓን ካልእ ግዜ ብኣካል ክንዛረብ ብምባል ቴሌፎን ዓፀዋ። ሽዑቕነ ኤርትራውያን በዓል ናጽነት ኣብ ዘብዕሉሉ ሓምላይ ቀጽሪ ኸድኩሞ ዝተፈላለዩ ብዕድመ ንኣሽቱ ዘይኮኑ ሰብኡት እግረይ እናስዓቡ ኣንጻር ኮሚሽን ሰብኣዊ መሰላት ወረቐት ፈርምልና በሉኒ። እቲ ወረቐት ክህቡን እሞ ገዛይ ከይደ ኣንቢበ ክውስን እንተበልክዎም ግን ግድን ሕጂ ሎሚ ኣብ ቅድሜና ክትፍርምለኪ ናይ መወዳእታ መዓልቲ ሎሚያ ብምባል በብ ዝኸድክዎ ከተሩኒ። ብፍላይ ሓደ ካብ ነዊሕ ዝፈልጦ እሁታት እያ ኣነ ካብ ቀደም ስለ ዝፈልጣ ባዕለይ ክረድኣይ ብምባል ዕላማ እቲ ፌርማ ንሃገርና እንታይ ከም ዝጠቕማ
እቲ ፎርም እንታይ ከም ዝብል ኣበይ ከም ዝፍርም ዘሸምደድዎ ከረድኣኒ ጀመረ። ጽኒለ ምስ ሰማዕክዎ ትርር ክብል ከም ዘለኒ ተረድኣኒ። ንብዙሓት ዘስምዓውታ ተጠቒመ ምፍራምን ዘይምፍራምን መሰለዩ። እንተ ደለይ ይፍርም እንተ ዘይደለይ ኣይፍርምን። ንስኹም እዛ ወረቐት መሃብያ ስራሕኩም። እቲ ወረቐት ግድን ክትዕድልዎ እንተ ደሊኹም ግን ክፍርሙ ዝደለዩ እንተረኺበ ክዕድለልኩም ኢለ ባህ ዘይበሎም ኣተዓራቓ ሓሳብ ኣቕረብኩን ተገላገልኩን። ምስቶም ዝለኣኽዎም ተሃንያ ውፅአ ስለ ዝነበርኩ ምስቶም ብዕድመ ዝዓብዩኒ ተለኣኣኽቲ ኣብ መዕርፍኡ ዘይንብፅሖ ርእስቲ ክዕልል ኣይደለኹን። ኣብዛ ናይ ኤርትራ ናይ ሰብኣዊ መሰል ጉዳይ ሓደ ነገር ይደጋገመለይ ነበረ። እዚ ኣብ ኤርትራ ይግበራሎ ትብልዮ ዘለኸ በደል ሓቂዮ። እዚ ቐሪቡ ዘሎ ክስ ግን ዝተፈለዩ ፖለቲካዊ ድፊት ዘለዎ ንመንግስቲ ኤርትራ ንምእላይ ወያነን ተሓባበርቱን ዝመስረትዎ ክስ እዩ። እቲ ኣንቴና ናይቲ ክስ ከዓ ኪኖ ሰብኣዊ መሰል ዝኸደን ኣብ ናይ ሓንቲ ልኡላዊት ሃገር ሓላፍነት ጣልቃ ዝኣተወን ንህዝቢ ኤርትራ ድማ ዘይርብሕን እዩ ዝብል ድማ ነበረ። ብፍላይ ሓደ ንመንግስቲ ኤርትራ ከም ዝቃወም ዝፈልጦ ነቲ ኣስታት 600 ገጽ ዝሓዘ ሰነድ ከም ዘንበቦ ብምግላጽ እቲ ንሕና ንብሎን ንሶም ዝብልዎን ዘለዉ በበይኒ ብምባል ንኣባህላቶም ደገፍቲ መንግስቲ ኤርትራ ደገፎ። እቶም ንመንግስቲ ኤርትራ ብምግሃስ ብሰብኣዊ መሰል ዝኸስዎ ብፍላይ ከም ወያነ ዝኣመሰሉ ካልእ ዘይተወራረደ ሕሳብ ምስ ኤርትራ ዘለዎም ናይ ህዝቢ ኤርትራ ስቓይ ኣቐንዚዎም ከም ዘይኮኑ ካብ ዝሓልፈ ተመክሮና ክንግምት ንኽእል። እዛ ንሪኣ ዘለና ዓለም ከዓ ዓለም ረብሓ ስለ ዝኾነት መንግስቲ ኤርትራ ካልእ ፍቓዶም እንተመሊኡ ንዕኦም ስግኣት እንተዘይኮይኑ ህዝቢ ኤርትራ ዋላ ብሸውዓተ መዓሙቕ ይእቶ ዕጅብ ከም ዘይብሎ ናብኡ ገጽ ከም ዝመልሱን ዝቀላቐሉን ዘለዉ ምልክታት ውሕዳት ኣይኮኑን። ሕማቕ ዕድል ኮይኑ ህዝቢ ኤርትራ ተበታቲኑ ስቓዩ እናመረረን እናነውሐን ገፋዕቱ ከዓ እናገበሉ መጺኦም። ከምቲ ብተደጋጋሚ ብኻልኦት ዝተጠቕሰ ሓርነት ይምንዛዕ እምበር ኣይትኮብን እዩ። ኩሉ ኣብ ስልጣን ዝመጽእ ከምዚ ኤርትራ ብዘይ ሕግን ስርዓትን ነፃ ፈራድን ባይቶን ምርጫን ነፃ ሓሳብካ ምግላፅን ናይ ብሕቲ መራኸቢታትን ኣማራጺታት ዘቕርባ ተወዳደርቲ ሰልፍታትን ዘይብሉ ኣባዶ እንተተኣሲሮም ዋላዚ ኣብ ናይ ምዕራብ ሃገራት ንሪኦ መንግስቲ ከምቲ ናይ ኤርትራ ክኸውን ይኽእል እዩ። ኣብ መወዳእታ እታ ሕቶቲ ኣዝዩ ሰፊሕ ዝኾነ ሰብኣዊ መሰል ገና ኣይተመለሰትን። ካልኦቱን ከምዚ ኸማይ ተመሳሳሊ ሕቶ ኣለዎም። እቲ ፍሉይ ዝገብሩ ከዓ መለስቲ እውን ባዕልና ምዃንና እዩ። ጋዜጠኛ ብስደት ሬድዮ ኤረና መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእስያት ከመይ ትቕንዩ ኣብ ዘለኹምሞ ደሓን ክትህልውን እናተመነና ሓሙስ ኮይኑ ንዓኹም ይኾን እዮም ዝበልናያ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጻንሖት። መደብ መንስያት ኣብ ሬድዮ ኤረና ዝኸበርኪ ብሌን ጓለይ ኣብቲ ዘለኽዮ ዓዲ ጥዕና ይስዓብኪ ኣነ ቦኺ ካብታ ንስኽ ዝተሰድድ ክላት ሒዘ ዓጢቐ ማለት ዓዳዊ ብዝብል ኣጉል መንገዲ መመኽነይታ ምኽንዮም ጎቢጦሙና ብሌን ጓለይ ብረት መሓስ ከምቲ ምስላ ጫቑት ብኻራ ምጽዋት እዩ ኮይኑ እንሆ ናይ ሎሚ ገደደ እንታይ ተረኺቡ ደ ትብሊ ወይ ለቦኺ ዝርከብ ደኣ ብኸፈር እዚ ብጎረቤትና ተወልዑ ዘሎ ኺናት ሰሚዕኪዮ ኣለኺ ወላ እኳ ዝምልከተና ይኹን ኩናት ግን ንመን እሞ ዘይምከቶ ኩናት ሰብ ይወስድ እምበር መዓስ ሰብ ምጽእ ብልየነይ እዎ ኩናት እዩ ወላ እኳ ጥይት ኣይንተኩስ ክሳብቲ ን20 ዓመት ባድመ ወይ ሞት ዝበሃሎ ዝነበረ ባድመ ተገዲምና ኣለና። ስምዕስከ ብሌን ጓለይ ኣብቲ ዘለኽዮ የማን ጸጋም ወገን ሒስኩም ኮለል ክትብሉ ትውዕሉ ሰሚዐ ለባ መንዲኺ ሰላም ትስዕር ባበሊ ከምኡ ከዓ ትብሉ ትህሉይ
قدا خعللك بلين أب عدنا اتزنبر إزولو نسرعة نابران نانبابران زملكتي زلن فرحو وشت ايدوخ تصويكي سلاماو هزبي كم مربطو كم مزابل كريئن كلخو لبي يسبر هتصان بينو أبايت تخعنو زيقاتات كم مزابلو زي ودأ كالبتبت اتي يابشحن شعاتن 209 نعانا رخيب الناز نبر عجا تدقيمون كريئو نعا خذكر بزيك إيار كدان حانجيركي زي ودأ قعزوخ نقعس ني إرترا أب مقربنا نفاريت مزيقا خدبدبنا مو ندي خخت وزدلنا اوف كلا تذكرو نبعت زابو خينات صدر أسانت هتصان ديو فرحوشت أي كفرشحو غيروني انتي دا أترخ بحج تفرشحو تقديد كادو تبلت هلوي تصحينان تصحي غوربيتنان بحد خي عربا سلسقا اوكي من يفلت سلاماو خينات تخسيتو إرتراويانن رأينا انت تزمت ازي بالي ازو خينات ناتنا وني زبلني دحرز مغارجا عيچا إرتراويانن أملكت حتو እዩ ንስኺ ግን ምስቶም ተስፋ ዝቆረጹ ደለይቲ ፍትሒ ኢትክ ኸይትነስኢ ማለት ሓርነትኪ ብቕልጽ ምንዳማት ከይትጽበያ ታሪኽ ኣመጻጻ ኤርትራን ናጽነት እንተነይሩ ናትክ ድማ ንሓርነት ይኸውን ዘለዎ ኤርትራ ሕማማ ብደቃ ክፍወስ እንከሎ ይግርምኣ ሰምዕኒ ደለኺ ድራሪ ግርም ኣጆኺ ከይትቓዝኒ እቲ ዘፍርሓኒ ኹይናት እንተተኸሲቱ ግን أنا طرح زيكونكوس إرتراون كتصوعك يا أمو دلو تخوني دلو نتكي أبقلت زيكونس يقداوكي برعج أبيتن أبتناي وددر عودمو يرغارغا بليني نعيني إرتران كتكحسن ناخي حانت خندشح كتكون اللي بحرنت أحرني إلى خندده خندبو قراس كيتسقني وريده ديبا قوبو مسنابرع أخوي كوينه تخاويني عبيك كندي بليني كوينو دما خمقو أنا بزي نسخبقو تركتا لبناغن أب حدا منالبات يزبلكي منالبات أرحيق أنا زي من لسن تخيدة لبواي زيو حدا رارست بوخي عنو أب سلامي راخبنا بليني كاب دياري زي عدلن يابو صحافي تسقاي نغاسي منغستي إثيوبيا أبلعلي أبالات ودم حبرات هاجرات متقاسو تأمينو منغستي إثيوبيا لومي بمنقد منستر قدات وصأن أفنيا نايتنا زخينات ككتاتل أقيمو زلو حيل عمامن زخونة ريدوان حسين أبيلو سراويت إثيوبيا أبلعلي أما عسكر شمالبا زركوبو إرتراوين سدتنياتات ردي اتزهب كافلاي نايود بحبرات هاجرات بايتان متطاح تصطاو خناتات نايتي بوتا ككتاتلو نابتو معسكر كاتو زحسبو نايود بحبرات هاجرات غجله تخص خمس خفتو تأمينو نسوا مغلصيو نساتهم كلتا خحلفو زي كبا كيلا بمتحس سالساي كيلا بمحلافهم كاتو نابزي فقدلهم بوتا بنهر بمزوار كاتو مسفتنو تتوكيسلهم اب قيداتيومن حجگن نصا تلقيقوم كبل نت منغستي إثيوبيا مس ودب حبرات هاجرات استفرارمو كاب متئتاو منغست نصا زخونه ناي متحللاف مسمر مفقاد وعل زصارر زربا اسميو اذا اغاطامي بسبت ينيرو مزي بستححازه بزخونتات ازي تشاقيلو مهلاو بمغلاص منغستي إثيوبيا حجون سباو مسلات كخبر رديئتنا بصقومات كبصح طالقا متاو زيبلو مسرح رديئت مهاب كقلاطفن فتح كغبرن وانا صحافي ودب حبرات هاجرات أنتونيو غوتيرس كحبر كله ناي نوروي بيت مخر سدتنياتات وانا صحافي زخونه جان إنجلاند بوغنو تتصبيت رديئت كابزن العلى خصبيو خم زيبلهم كعدل تدالي زلو رديئت كابزن العلي ططو كبل كم زيبلون ابزو صو غازيطاو مغلصي اتريرو تمحصينولو كم زفلط اب تግራይ نفس وكفن بعسرتታት اشحات زقصر إرتراويان تعاقيبهم لن زركبو 4 معسكرات ኣለዋ بسنكتي اب إثيوبيا بفلاي دما اب وشت تግራይ تلعائلو زلو خينات سدتنياتات اب كبيد مواطر تقرقيروم ኣለዉ كم سعبين زدما اتن حاجز زغبرالهم تكالات كم بعل UNHCR منقد سينن نزهبهم ورحاو مشارف كي ترفه صقيمون ኣለዉ السنة مقبن ماين مدهانيتن كبيت شغلات فتيرلهم كم زلو بستفلالي وغنات يحبر ኣለዉ
تويتر حدا خبتم عالمنا تتقملهم زلا مراخبو بزحان كوينو معالتاوي مليونان سبات ملأختي زينان حبريتان يلاوطلو اب گنبت 2020 زوجو صبصبات كم زملكتو اب تويتر اب وشت حدا خالقيت 6000 اب وشت حدا دقيق 350 اب وشت حدا معالت دما كباب فرق بليون استفلاليه ملأختي تويت جبر جاك دورسي حدا خبتم 4 مسرت تويتر اتاني مجمرا ملأختي اب تويتر تصحافه سبي اتانسو اما غابيت 2006 تصحافه ملأختي just setting up my Twitter مالت تويتري اموداد اللهو اتبل ملأختي انيرا ابز غزيزي تويتر 335 مليون نطفات تطقمتي اللهو ገለ ካብቶም ተጠቀምቲ ኣዝዮም ህቡባት ሰባት ከም መራሕቲ ሃገር ፖለቲከኛታት ማናጀራት ዓበይቲ ትካላት ኣሰልጠንቲ ጋንታታት ስነ ጥበባውያን ሰብዝናን ይርከቦም ብፍላይ ከዓ ፕሬዝዳንት ዶናልድ ትራምፕ ሓደ ካብቶም ፍሉጣት ዓማዊል ትዊተር ኮይኑ ንጉህተን ሲኡ መልእኽቱ ብትዊተር ከም ዘመሓላልፍ ይፍለጥ ኣብ ትዊተር ዝጽሓፉ መልእኽታት ሓጸርትን ቁጥባትን ኮይኖም ክሳዕ 280 ምልክታት ወይ ፊደላት ጥራሕ ተጠቂምካ መልእኽቲ ክትጽሕፍ ትኽእል ሓደ ሰብ ኣብ ትዊተር መልእኽቲ እንተዳ ጽሒፉ ትዊት ገይሩ ይበሃል እቲ መልእኽቲ ናብ ካልእ ሸር እንተ ተገይሩ ከዓ ሪትዊት ወይ ከዓ ሸር ተገይሩ ንብሎ ንመዓልቲ ሚልዮናት ሰባት ትዊት ይገብሩ ነቲ ትዊት ዝተገብረ ከዓ ከምኡ ከከም ህቡብነት ናይቲ ሰብን ትሕዝቶ ናይቲ መልእኽትን ብዙሓት ሰባት ሪትዊት ይገብርዎ ብዙሓት ሰባት ከዓ ኣብቲ ትዊት ዝተገብረ መልእኽቲ ግብረ መልሲ ወይ ርእይቶ ይህቡ እታ ብዝሒዝናያ ዘለና ዓመት ብብዝሒ ሪትዊት ወይ ከዓ ሸር ዝተገብረት መልእኽቲ ሞት ወዲ 43 ዓመት ተዋሳኣይ ፊልም ቻድዊን ቦዝማን እትሕብር መርዲኣ መርድእ ቻድዊን ቦዝማን ክሳዕ ሕጂ 3 ሚልዮን ግዜ ሪትዊት ኮይናላ ብተወሳኺ እታ መልእኽቲ 7.5 ሚልዮን ላይክ ብምርካብ እታ ዝበዝሐ ላይክ ዝረኸበት መልእኽቲ ክትከውን በቂዓ ከም ዝዝከር ቻድዊን ቦዝማን ኣብ ዝቐረባ ግዜ ብናይ ማዕናጡ ካንሰር ካብዛ ዓለም ብሞት ዝተፈለየ ወዲ 43 ዓመት ኣሜሪካዊ ተዋሳኣይ ፊልሚ እዩ ኣብቲ ብጻዕዱ ጥራሕ ዝተዓብለለ ፊልም ኢንዱስትሪ ኣሜሪካ ከም ልዕለ ጅግና ማለት ሱፐር ሂሮ መሪሕ ተራ ክወስዱ ዝጸንሑ ጻዕዲኦም ከም ኣብነት ንምውሳድ ስፓይደርማን ባትማን ኣይረን ማን ማትሪክስ ክንጠቅስ ንኽእል ሓደ ካብቲ ነቲ መልእኽቲ መርድእ ብዙሕ ግዜ ሪትዊት ክትከውን ላይክ ክትግበርን ዝገበራ ተዋሳኣይ ቻድዊን ቦዝማን ኣብታ ንመጀመርታ ግዜ ንጸለምቲ እተጀግን ብላክ ፓንተር ተሰሜት ፊልም ከም ልዕለ ጅግና ማለት ሱፐር ሂሮ መሪሕ ተራሒዙ ዝተዋስአ ብምዃኑ እዩ ብተወሳኺ እቲ ወዲ 43 ዓመት ተዋሳኣይ ኣቐዲሙ ብኸቢድ ሕክምና ኬሞቴራፒ እናሓለፈን ብህይወት ጸንሓሉ ግዜ ብኣዋርሕ ዝቁጸር ምዃኑ እናፈለጥን ምሕማሙ ንሓደ ሰብውን ከየስተንፈሰ ኢዱ ኸይሃበን ሕልምታቱ ኣብ ምትግባር ክቃለስ ብምጽንሑን ንዓለም ዓብ ትምህርቲ ኮይኑዋ ይሓሊፉ ካብ ደረጃ ትዊትን ሪትዊትን ከይወጻና ብኻልኣይ ደረጃ ብብዝሒ ሪትዊት ዝተገብረት መልእኽቲ ከዓ ባራክ ኦባማ ነቲ ምስጓሉ ብሓደጋ ነፋሪት ዝሞተ ፍሉጥ ተጻዋታይ ኩዕሶ ሰኪዔት ኮቤ ብራያንት ኣመልኪቱ ትዊት ዝገበራ መልእኽቲ እያ ነይራ ክሳዕ ሕጂ 2 ሚልዮን ግዜ ሪትዊት ኮይናላ ሬድዮ ኤረና زخبركم تخاتلت مدب منسيات نلوم زبلنا مدبات كم استخاتلكم وإنيرو بزغربنا لكم عجيبكم انت زناقعكم من كتكونوا ملوء تسفانايو كساب زمت حاموس مزترفو مدبات ريدي إرنان حدقوكم سنايك أنا مدب منسيات عبريدي إرنا